Welcome to Smart Nation Pro. On this channel, you will learn the English language for beginners. And it will also include fixing phones, computers, cars and more updated information and facts. Please subscribe to our channel. ሰላም ንዓኹም ዝኸበርኩም ተኸታተልቲ ስማርት ኔሽን ፕሮ፣ ከመይ ቀኒኹም? ኣብ ናይ ሎሚ ናይ ኮምፒውተር ትምህርትና ኸኣ ንኣዝያ ዝሕልቲ ኮምፒውተር፣ እዚ ማለት ዝጠወቕናዮ ቀልጢፉ ኣይመጽእን፣ ትድብዝዝ፣ ከምኡ ስታክ ትኸውን እንተ ደኣ ኮይና ማለት እዩ፣ ከመይ ጌርና ፋስት ንገብራ ስቴፕ ባይ ስቴፕ ክንርኢ ኢና። ቅድሚኡ ግን ገለ ካብቲ ጠንቅታት ንኮምፒውተርና ከምዚ ክንጠቕሶ ዝጸናሕና ክትከውን ዝገብራ ማለት እዩ ምስ ንርኢ፣ እቲ ሓደ ሪስታርት ደይንገብራ ተኾይና እቲ ኮምፒውተር ማለት እዩ። ብዙሕ ግዜ እንተ ደኣ ንነዊሕ ግዜ ተጠቒምናላ ሪስታርት ከይገበርና፣ እዚ እውን ሓደ ካብቲ ጠንቅታት እዩ ማለት እዩ። ስቕ ኢልና ተጠቒምና ዓጺና ክንከይድ የብልናን። ከምኡ እንተ ደኣ ሃርድ ድራይቭ መሊኡ ኣሎ ማለት እዩ፣ እንተ ደኣ ስቶሬጅ ናይታ ኮምፒውተር ስፔስ ደይብሉ፣ እዚ እውን ከመይ ጌርና ፍሪ ስፔስ ንገብረሉ ቀጺለ ከርእየኩም እየ። እንደገና እታ ኮምፒውተር እውን እንተ ደኣ ብቫይረስን ማልዌርስን ኢንፌክት ኮይና ማለት እዩ። ብዛዕባ እዚ እውን ኣብ ናይ ዝሓለፈ ቪድዮ ተጠቒሱ ኣሎ፣ ኣብኡ ኣቲና ክንከታተል ንኽእል ኢና። እንተ ደኣ ኣንቲቫይረስ ደይብልና ከመይ ጌርና ነታ ኮምፒውተር ንከላኸለላ ማለት እዩ። ኣብዚ እውን ቀጺለ ከርእየኩም እየ ማለት እዩ። እንተ ደኣ እታ ኮምፒውተር ማለት እቲ CPU ናይታ ኮምፒውተር እንተ ደኣ ረሲኑ፣ እዚ እውን ሓደ ካብቲ ጸገም እዩ ማለት እዩ። ስለዚ እታ ኮምፒውተር እውን ክሳብ ትረስን ክንገድፋ የብልናን። እንተ ደኣ ዊንዶውስ ኣፕዴት ደይኮነ፣ ከምኡ እውን ፕሮግራምስ፣ እቶም ነውርዶም ሶፍትዌርስ ማለት እዩ፣ እንተ ደኣ ንሶም እውን ኣፕዴት ደይኮኑ ኮይኖም፣ እዚ እውን ሓደ ካብቲ ጠንቅታት እዩ። ብዛዕባ እዚ እውን ቀጺለ ከርእየኩም እየ። ኣብ ናይ ዝሓለፈ ቪድዮ እውን ኣለኩም፣ ትከታተሉ ትኽእሉ ኢኹም። እንደገና ሃርድዌር ፌይለር ተኾይኑ ማለት እዩ፣ እንተ ደኣ እቲ ማደርቦርድ ንብሎ ናይታ ኮምፒውተር ማለት እዩ፣ እንተ ደኣ ንሱ እውን ዝኾነ ጸገም ኣጋጢሞ እውን ሓደ ካብቲ ጠንቅታት እዩ። ኣብ መወዳእታ እንተ ደኣ እታ ኮምፒውተር እውን ናይ ቀደም ኮይና ማለት እዩ፣ እንተ ደኣ እታ ኮምፒውተር ነዊሕ ዓመታት ዘገልገለት ኮይና እውን ርእሱ ዝኸኣለ ጸገም ኣሎ ማለት እዩ። ምኽንያቱ ሓንቲ ኮምፒውተር ክሳብ 5 ዓመት ጽቡቕ ክትከይድ ትኽእል፣ ድሕሪ 5 ዓመት ግን እንዳደብዘዘት እቲ ኣገልግሎታ እውን እንዳደኸመ እዩ ዝኸይድ። ስለዚ ክንሐድሳ ይግብኣና እዩ። ብዛዕባ እዚ እውን ከርእየኩም እየ፣ ወይ እውን ኣብ ቀጻሊ እውን ከርእየኩም እየ ማለት እዩ። ስለዚ ንቐጽል። ስለዚ ከምቲ መጀመርያ ዝበልኩኹም ማለት እዩ፣ ኩሉ ግዜ ሪስታርት ንበላ ኮምፒውተር ማለት እዩ። እንተ ደኣ ክትድብዝዝ ጀሚራ መጀመርያ በዚ ንፈትና ማለት እዩ። ስለዚ ኩሉ ግዜ ሪስታርት ንበላ። ኣብዚ ስታርት ባተን ኣቲና ኣብዚኣ ንሪኣ ዘለና ፓወር ጠዊቕና ሪስታርት ንብላ ማለት እዩ። ስለዚ ሪስታርት ንበላ፣ እንደገና ሪስታርት ጌርና ክንጥቀመላ ንጀምር። እንተ ደኣ ስቲል ደብዛዝ ኣላ፣ ብድሕሪኡ ዊንዶውስ ኣፕዴት ኮይኑ ድዩ ኣይኮነን ንሪኦ ማለት እዩ። ስለዚ ንዑ ንምርኣይ ድማ ኣብዚ ስታርት ንኣቱ፣ ብድሕሪኡ ሴቲንግስ ማለት እዩ። ሴቲንግስ ኣቲና ኣብዚ ማለት እዩ ኣፕዴት ኤንድ ሴኩሪቲ ድብል ኣሎ። እንደገና ኣብኡ ንኣቱ። ኤንድ ዘን ኣብዚ ንሪኦ ዘለና ንኣብነት ዊንዶውስ ኣፕዴት ማለት እዩ፣ ኣፕዴትስ ኣቫይላብል ይብለኒ ኣሎ። ስለዚ ኮምፒውተር እንታይ ኣይኮነትን ማለት እዩ፣ ኣፕዴት ኣይኮነትን ኣላ። ስለዚ እዚ የድወልኩኹም ኣፕዴት ከም ድኾነት ርግጸኛታት ክንከውን ኣለና ማለት እዩ። ነዚ ንምግባር ከምዛ ደርኣኹኹም ፎሎው ጌርኩም ኣብዚኣ ትመጹ፣ ብድሕሪኡ እዚ ዳውንሎድ ንብሎ ማለት እዩ። እዚ ዳውንሎድ ንብሎ፣ ብድሕሪኡ ኢንስቶል፣ ስታተስ እንታይ ይብለና? ኢንስቶሊንግ ይብለና ኣሎ። ስለዚ ኣፕዴት ትኸውን ኣላ ማለት እዩ። ስለዚ ኮምፒውተር ናብ ኩሉ ግዜ ኣፕዴት ምዃናን ደይምዃናን ከነረጋግጽ ኣለና። ኣፕዴት ተደይ ኮይና ኣፕዴት ንገብሮ ማለት እዩ። ብዛዕባ እዚ እውን ኣብ ዝሓለፈ ቪድዮ ኣለኩም ማለት እዩ፣ ከመይ ጌርና ኣውቶማቲካሊ እውን ባዕላ ኣፕዴት ከም ትገብሮ ክንገብሮ ከም ንኽእል እውን ኣሎ ማለት እዩ። ክትከታተሉ ትኽእሉ ኢኹም። ስለዚ እዚ እውን ሓደ ካብቲ ጠንቅታት እዩ። ስለዚ እዚ እውን ካብቲ ክንሪኦን ክነዕርዮን ዘለና ማለት እዩ። ስለዚ ምስ ወደአት ሪኢኹማ ሪስታርት ናው ትብለኒ ኣላ። ስለዚ ምስ ወደአት ኮምፒውተርና ሕጂ እንታይ ኣፕዴት ገይረ ኣለኹ፣ ሪስታርት ክንብላ ኢና ማለት እዩ። ከም ዝረኣኹማ ሪስታርት ገይረ ኣለኹ ማለት እዩ። ኣፕዴት ምስ ገበርካ ሪስታርት እያ ትኸውን። ስለዚ ኣቲና እንደገና ንርኣያ። ኦራይት፣ ሶ ዩር ኣፕ ቱ ዴት ኢላትና። ስለዚ ዊንዶውስ ኣፕዴት ኮይኑ ኣሎ ማለት እዩ። ኩሉ ግዜ እዚ ቸክ ንግበሮ፣ ሓደ ካብቲ ጠንቅታት እዩ ማለት እዩ። ብዛዕባ እዚ እውን ኣብ ናይ ዝሓለፈ ቪድዮ ተጠቒሱ ኣሎ፣ ኣብኡ ኣቲኹም ትከታተሉ ትኽእሉ ኢኹም። ቀጺልና ቴምፖራሪ ፋይልስ ዝበሃሉ ኣለዉ፣ ዲሊት ክንብሎም ኢና። እዚ ንምግባር ዊንዶው ፕላስ R ንጠውቕ፣ እዚ ራን ክኽፈተልና እዩ ማለት እዩ። ወይ ድማ ኣብ ታሕቲ ሰርች መበሊት ኣላ፣ ራን ኢልና ንጽሓፍ። እዚኣ ንሪኣ ዘለና ማለት እዩ። ኣብዚ ራን ንኣቱ፣ ኣብዚ ቴምፕ ኢልና ክንጽሕፍ ኢና። ቴምፕ ምስ ጸሓፍና ኦኬ ንበላ። ኣብዚ እዞም ፋይልስ ንሪኦም ዘለና ማለት እዩ። እዚኦም ኩሎም ቴምፖራሪ ፋይልስ እዮም፣ ጃንክ ፋይልስ ማለት እዩ። ዋላ ሓንቲ ጥቕሚ የብሎምን፣ ዴሌት ክኾኑ ጥራይ ዘለዎም፣ ቦታ ጥራይ እዮም ዝሕዙ። ስለዚ ኮንትሮል A ንጠውቕ፣ ኮንትሮል ኦል ማለት እዩ። And then shift plus delete ማለት እዩ። ምክንያቱ ቴምፖራሪሊ፣ I mean ፐርማነንትሊ ዴሌት ክንብሎም ስለ ዘለና የስ ንበላ። ድሕሪኡ ኦራይት ኮንቲኒው ንብላ ማለት እዩ። ሰለስተ ክሳብ ኣርባዕተ ፋይልስ ይተርፉ እዮም። ስኪፕ ንብላ እዚ። ኦራይት፣ ወዲኣ ኣላ ማለት እዩ። ንቐጽል። ሕጂ ናብኣ ንመለስ። ዊንዶ ፕላስ R ንጠውቕ። እዚኣ ንሪኣ ዘለና እዛ ቴምፕ ጽሒፍናያ ጸናሕና፣ ብቕድሚኣን ብድሕሪኣን ናይ ፐርሰንቴጅ ሳይን ንውስኸላ ኢና ማለት እዩ። እዚ ንሪኦ ዘለና ፐርሰንቴጅ ንወስኸላ፣ ኦኬ ንበላ። እንደገና ኣለውና እዚኦም እውን ማለት እዩ፣ ጃንክ ፋይልስ ንኸም ንሪኦም ዘለና። እዚኦም እውን ፐርማነንትሊ ዴሌት ክንብሎም ስለ ዘለና ኮንትሮል A እንደገና ንጠውቕ። ድሕሪኡ ሽፍት ዴሌት ማለት እዩ። ፐርማነንትሊ ዴሌት። ኦራይት፣ የስ ንበላ። ስኪፕ። ኣብዚ do this for all ተኢልናዮ እውን ንኹሉ ስኪፕ ገብረልና ማለት እዩ። ሕጂ ኸኣ ናብ ስቶሬጅ ክመልሰኩም እየ። ኣብ ስቶሬጅ ኣብ ስታርት ምስ ኣተና ብድሕሪኡ ሴቲንግስ ማለት እዩ፣ and then ሲስተም። ኣብ ሲስተምስ ምስ ኣተና ኣብዚ ስቶሬጅ ማለት እዩ፣ ኣብዚ ቴምፖራሪ ፋይልስ ኣለውና፣ the same ዴሌት ክንብሎም ዝጸናሕና ኣብ ራን ኣቲና ማለት እዩ። ስለዚ ቴምፖራሪ ፋይልስ ምስ ኣተና ኣብዚ ተምጸልና እያ፣ እዚኦም ንሪኦም ዘለና ማለት እዩ። ስለዚ እዚኦም ቸክ ኮይኖም ዘለዉ ንርኣዮም። ከምኡውን ዳውንሎድስ ኣለዉ፣ እዚኦም እውን ተዘይደሊና ንግደፎ። ዳውንሎድ ካብ ኢንተርኔት ገለ ደውረድናዮ ማለት እዩ። ኣብዚ ፋይል ኤክስፕሎረር ኣቲና ክንሪኦም ንኽእል ኢና። ከምኡውን ሪሳይክል ቢን ማለት እዩ። እዚ እውን እቲ እንዳጓሓፍ ደለና ማለት እዩ። እዚ ግን ሕጂ ዴሌት ኣይብሎን እየ፣ ከርእየኩም ስለ ዝኾንኩ ኣብኡ ሓደ ነገር ከርእየኩም እየ። ንሕጂ ግን እዚ ቸክ ምስ ኮኑ እዚኦም ማለት እዩ፣ ሪሙቭ ፋይልስ ጥራይ ንበላ። ድሕሪ ሪሙቭ ክትገብሮም እያ ማለት እዩ። ኦራይት፣ ንቐጽል። ናይዚ ሪሳይክል ቢን ከ እንታይ ክብለኩም ደልየ? ንኣብነት እዚ ሪሳይክል ቢን እዚ ንሪኦ ዘለና እንዳጓሓፍ ማለት እዩ። ድኾነ ዴሌት ተልከ ናብዚ ድመጽእ። ግን ኣብዚ ኣሎ ማለት ዴሌት ኮይኑ ማለት ኣይኮነን። ስቲል ኣብቲ ናትካ ስቶሬጅ ናይታ ኮምፒውተር ቦታ ይሕዝ እዩ። ስለዚ ፐርማነንትሊ ኣይኮነን ዴሌት ኮይኑ ዘሎ። ንኣብነት እዚኣ ንሪኣ ዘለና ፋይል ራይት ክሊክ ገይረ እንተ ደኣ ዴሌት ኢለያ ከም ንሪኦ ዘለና ማለት እዩ። ናብዚ መጽያ ሪኦማ ዲዝ ትብል ዘላ ኣብዚ መጽያ። ስለዚ ካብ ኮምፒውተረይ ጠቕላላ ኣይጠፍአትን ማለት እዩ። ስቲል ኣብዚ ሪሳይክል ቢን ኣላ። ስለዚ ቦታ ከዓ ትሕዝያ ማለት እዩ። ዝኾነ ንኣብነት እዚኣ ንባዕላ ማለት እዩ ዴሌት ተኢለያ ናብዚኣ ትመጽእ፣ ቴስት ኢላ ናብዚ መጽያ። እዚ ንባዕሉ ዴሌት ተኢለዮ ከም ንሪኦ ዘለና ናብዚ ይመጽእ ማለት እዩ። ስለዚ ዴሌት ኮይኑ ማለት ኣይኮነን። ስለዚ ድኾነ ፋይል ኩሉ ግዜ ዴሌት ክንብል ከለና ድኾነ ፋይል ማለት እዩ። ንኣብነት ካብዚ እዚኣ ንኣብነት እዚኣ ፎልደር እዚኣ ዴሌት ክብላ ተደልየ ሽፍት ዴሌት እየ ዝጥውቕ ማለት እዩ። ከምዚ ንሪኦ ዘለና ሪኦማ ፐርማነንትሊ ይብል ኣሎ። ስለዚ ሽፍት ፕላስ ዴሌት እንተጠዊቐ የስ ተኢለያ ትጠፍእ ማለት እዩ። ኣብዚ ሪሳይክል ቢን የላን ሕጂ ኣይንረኽባን ኢና። ምክንያቱ ዴሌት ኢለያ። ስለዚ ሹር ኣብ ድኾንናሉ ማለት እዩ ሪሳይክል ቢን ድማ ኢምፕቲ ኣብ ዘለዉ ምልኦም ክንድምስሶም ተኢልና ሓደ መንገዲ ኣርእየኩም ጸኒሐ ኣብቲ ስቶሬጅ ምስ ኣተና ቸክ ንገብራ ነታ ቦክስ ማለት እዩ። ወይ ድማ ኣብዚ ራይት ክሊክ ጠዊቕና ኢምፕቲ ሪሳይክል ቢን እንተኢልና እውን ኩሉ ተጽረየልና ማለት እዩ። ሪኦሞ ፐርማነንትሊ ዴሌት ደኽብሎም 13 ኣይተምስ ኣለዉ ትብል ኣላ። ኦራይት የስ ንብላ። ኣቲና ንሪኦ የለውን። This folder is empty ትብለና። ስለዚ ኢምፕቲ ኮይኑ ኣሎ ኣጉዲልና ኣለና ማለት እዩ። ጽቡቕ ንቐጽል። ሕጂ እውን እንታይ ኣሎ ኣብቲ ንጥቀመሉ ንሕና ብራውዘር ማለት እዩ። ንኣብነት ኣነ ብዙሕ ግዜ ክሮም እየ ዝጥቀም። ኣብ ክሮም ኣትየ ሕጂ እንታይ ክገብር ኣብዛ ንሪኣ ዘለና ሰለስተ ነጥቢ ዝለዓሉ ማለት እዩ ኣቲና ሴቲንግስ ንኣቱ ማለት እዩ። ብድሕሪ ኣብዚ ክሊር ብራውዚንግ ዳታ ድብል ኣሎ። ናይቲ ንጥቀመሉ ብራውዘር ማለት እዩ። ንኣብነት ኢንተርኔት ኤክስፕሎረር ወይ ኤጅ ገለ ንጥቀም ንኽእል ኢና ወይ ፋየርፎክስ and so on ማለት እዩ። ስለዚ ኩሉ ግዜ ኣቲና ኣብዚ እቲ ብራውዚንግ ዳታ ዴሌት ክንብሎ ይግባእ። ኣብዚ ንሪኦ ዘለና ንኣብነት እዚኦም ሰለስተ እዚኦም ቸክ ምዃኖም ርግጸኛታት ኩኑ። ብድሕሪኡ ሲምፕሊ ክሊር ዳታ ንብላ። ራይት፣ ክሊር ዳታ ምስ በልና ወዲእና ኣለና። ብድሕሪ እንታይ ኣሎ መሲልኩም? ሃርድ ድራይቭ ናይታ ኮምፒውተር ስፔስ ከም ዘለዎ እውን ክተረጋግጹ ኣለኩም ማለት እዩ። እቲ ስቶሬጅ ናይዛ ኮምፒውተር ማለት እዩ። ሲምፕሊ ዊንዶ ፕላስ E ንጠውቕ፣ እዚ ክመጸልና እዩ። ወይ ድማ እዛ ንሪኣ ዘለና ብጫ ኣብዚ ማለት እዩ ፋይል ኤክስፕሎረር ንኣቱ። ኣብኡ ምስ ኣተና ኣብዚ ዲስ PC ድብል ኣሎ። ዲስ PC ምስ ኣተና እዚ ማለት እዩ፣ እዚ እቲ ሃርድ ድራይቭ ናይዛ ኮምፒውተር እዩ፣ ስቶሬጅ ማለት እዩ። ስለዚ ኩሉ ግዜ ኣብዚ ክንፈልጦ ዘለና ሓደ ነገር ኣሎ። ንሱ ኸኣ እንታይ እዩ? ኩሉ ግዜ ድኾነት ኮምፒውተር ካብ 200 ክሳብ 500 ሜጋባይት ፍሪ ስፔስ ክህልዋ ኣለዎ ዝኾነት ኮምፒውተር ማለት እዩ። ኣስተውዕሉ፣ ካብ 200 ክሳብ 500፣ እዚ ብውሕዱ ማለት እዩ፣ ስፔስ ክህልዋ ኣለዎ። ብጣዕሚ ንእሽተይ ሜጋባይት እየ ዝብል ዘለኹ፣ ጌጋባይት ኣይኮነን። ኣብዚ ንኣብነት 377 ጌጋባይት ፍሪ ስፔስ ኣለኒ። እዚ ብጣዕሚ ኣዝዩ ብዙሕ እዩ ማለት እዩ። እምበኣርከስ እንተ ደኣ ኮምፒውተርና መሊኣ እንታይ ንግበር ንዝብል ድማ እዚ ስቶሬጅ ማለት እዩ። ኣቐዲመ ከርእየኩም ጸኒሐ። ሕጂ እውን ኣብዚ ራይት ክሊክ ንጠውቕ፣ ፕሮፐርቲስ ዝብል ክመጸልና እዩ፣ ኣብዛ ታሕቲ መወዳእታ ደላ ማለት እዩ። ፕሮፐርቲስ ምስ ኣተና ከም ንሪኦ ዘለና ኣብዚ ዲስክ ክሊን ኣፕ ዝብል ኣሎ። ዲስክ ክሊን ኣፕ ምስ በልናዮ ኣብዚ ኦፕሽንስ ከምጻልና እዩ፣ እቶም ደለናዮም ዴሊት ንብሎ ማለት እዩ። ንኣብነት ሪሳይክል ቢን ንባዕሉ ማለት እዩ። እንተ ደኣ ደሊና ቴምፖራሪ ፋይልስ ንባዕሎም ማለት እዩ። እቶም ደለናዮም ቸክ ጌርና ኣብዚ ቦክስ ማለት እዩ። ኦኬ ንበላ። ኦራይት፣ ፐርማነንትሊ ዴሊት ዲኻ ትብሎም ትብለላ። ኦራይት፣ የስ፣ ዴሊት ፋይልስ። ድሕሪኡ ዴሊት ትብሎም እያ ማለት እዩ። ብኸምዚ ኣገባብ ስቶሬጅ ናህና ስፔስ ክንገድፈሉ ንኽእል ማለት እዩ። እዚ እውን ሓደ ካብቲ ኣገባብ እዩ። ካልኣይ ከኣ እንታይ ኣሎ? እቲ ፕሮግራምስ ናህና እንተ ደኣ በዚሕዋ፣ እታ ኮምፒውተር እንተ ደኣ ብብዝሒ ዝተጻዕነ ፕሮግራምስ ኣለዋ፣ ከምዚ ማለት ንሪኦም ዘለና ሶፍትዌርስ እንተ ደኣ ኣውሪድናላ ከነጉድለላ ኣለና ማለት እዩ። ስለዚ ብዙሕ ግዜ ሰባት እንታይ ይመስሎም፣ ኣብዚ ራይት ክሊክ ገይረ ዴሊት ስለ ዝበልክዎ ነዚ ዴሊት ድኸውን ይመስሎም። ድኾነ ፕሮግራም ግን ኣንኢንስቶል ክትገብሮ ተኾንካ መጀመርያ ኣብዚ ናይ ሰርች ባተን ንእቶ፣ ብድሕሪኡ ኮንትሮል ፓነል ኢልና ንጽሓፍ። ወይ ኮንትሮል ምስ ጸሓፍና ጥራይ ክትመጽእ ኣብዚ ላዕሊ ንሪኣ ዘለና ማለት እዩ። ኮንትሮል ፓነል ምስ ኣተና ኣብዚ ኣንኢንስቶል ኤ ፕሮግራም ዝብል ኣሎ። እዚ ንሪኦ ዘለና ማለት እዩ። ኣንኢንስቶል ኤ ፕሮግራም። ስለዚ በዚ መንገዲ ጥራይና ድኾነ ፕሮግራም ወይ ድማ ሶፍትዌር ዳውንሎድ ገበርናዮ ኣንኢንስቶል ክንገብሮ ንኽእል። ስለዚ ኣብዚ ንኣብነት ጉግል ክሮም ኣንኢንስቶል ገብሮ ተደልየ ኣብዛ ኣብኣ ጠዊቐ ኣብዚ ኣንኢንስቶል ይብላ። ወይ ግእዝ ንኣብነት ወይ እዚ ካልእ ማለት እዩ። ፎን ላብ ድብል ዘሎ ንኣብነት ኣንኢንስቶል ክብሎ ተደልየ ኣብዚ ኣንኢንስቶል ይብላ። ድሕሪኡ የስ ኦር ኖ። ብኸምዚ መንገዲ ጥራይና ኣንኢንስቶል ክንገብሮም ንኽእል ማለት እዩ። ስለዚ እንተ ደኣ ከምዚ ከርእየኩም ጸናሕኩ መንገድታት ጌርኩም ስቲል ደ ሴም ኣላ እታ ኮምፒውተር፣ ፕሮግራምስ ከነጉድለላ ንፈትን ማለት እዩ። ብኸምዚ ጌርና ኣንኢንስቶል ንግበሮም። እምበኣርከስ ዝኸበርኩም ተኸታተልቲ ስማርት ኔሽን ፕሮ፣ ናይ ሎሚ ዝነበረ መደብና ነዚ ዝተኸታተልኩሞ ይመስል። ሃናጺ ርእይቶኹም ኣብ መደባትና ሓጋዚ እዩ እሞ ተሳትፎኹም ኣይፈለየና እንዳበልና ንዘይበጽሖም ኣሕዋት ምእንቲ ክበጽሖም ክመሃሩሉን ከኣ ሼር ምግባር ኣይንሕመቕ። ካልኦት ኣዘናጋዕትን መሃርትን መደባትና እውን ንምክትታል ሳብስክራይብ ክትገብሩ ብኽብሪ እንዳዓደምና ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ ንዓኹም።